طيب، السلام عليكم ورحمة الله وبركاته. ንቕፅል ኣለና ኣብቲ እምትሓን ናትና፣ ብዛዕባ ክልተ ቃላት ወይ ካብ ክልተ ንላዕሊ ዝኾነ ሲለብል ከመይ ጌርና ከም ንፅሕፍ ቦታ ሂቡና ኣሎ። ስኩዌርስ፣ እዚአን ቃላት ኣብቲ ስኩዌርስ ከነእትዎ። شر النفاثات ክንደይ ቦታ፣ فعال لما ክንደይ ሲለብል፣ فعال لما። እዚ ናይ ቃላት ተወዲኡ ኣሎ። እቲ ሲለብል ከመይ ጌርና ከም ንፅሕፎ ብዙሕ ሂቡና እምትሓን ብዛዕባኡ ወዲእና ኣለና። ሕጂ እቲ ካልእ እምትሓን ብዛዕባ እንታይ ንኣቱ ኣለና? ኢድቃም። ኢድቃም እዩ፣ ግን እቲ ኢድቃም ንባዕሉ ከማን ከም ሲለብል ማለት እዩ። ሕጂ تبلى السرائر إدغام بغنة، أدغمت النون باللام. تبلى السرائر، نون باللام. تبلى السرائر ከምኡ ድማ ሲለብል ናቱ تبلى السرائر. فمهل الكافرين። እዚ ከይርብሸኩም፣ إدغام بغنة أدغمت النون باللام ኢግኖር ግበሩ። لأنه ንቕፅል ኢና፣ መቐፀልታ ናይቲ ዝሓለፈ ናይ ሲለብል። تبلى السرائر فمهل الكافرين. بالخنس الجوار الكنس ከምኡ ድማ ክንደይ ሲለብል ምዃኑ። بالخنس الجوار الكنس. ናይ መጨረሻ ኣብዚ اهدنا الصراط المستقيم. اهدنا الصراط المستقيم. መብዛሕትኡ ሕጂ ብዛዕባ ናይ ሲለብል እዩ ዝሓትት ዘሎ። طيب፣ ኣብዚ ሕጂ ካልእ፣ ሕጂ እቲ ሲለብል ተወዲኡ ካልእ ንኣቱ ኣለና። ألف على صورة ياء، الألف اللينة تلفظ هكذا وتكتب هكذا. الألف اللينة تلفظ ከምዚ ነድምፃ ወከምዚ ድማ ንፅሕፋ። الألف على صورة ياء، الألف اللينة። ሕጂ እንታይ እዩ ዝደሊ ዘሎ? እቲ ቃል ንሕና ክንፅሕፎ ማለት እዩ። ኦኬ፣ خلاص። ألف اللينة ፀሓፉ። ሕጂ ألف اللينة ክልተ ዓይነት ኣፀሓሕፋ፣ ከም ያ እያ ትፀሓፍ። ኣደማምፃ ግን ከም ኣሊፍ እያ ትድመፅ። الألف اللينة، ألف على صورة ياء፣ ቅርፂ ናይ ያ ዝሓዘት እያ። الألف اللينة ክንብል እንከሎና ከም ያ ኢና ንፅሕፋ፣ ከነድምፃ እንከሎና ከም ኣሊፍ ኢና ነድምፃ። وهكذا። ፀሓፉ ሕጂ እኒሀለ ቃላት ኣብዚ ያ፣ ኣብዚ ሕጂ ياء أصلية፣ ياء أصلية። ኣብዚ ሕጂ ياء لينة ኣይኮነትን። ንምንታይ? እቲ ألف اللينة ከም ያ ትኸውን ክብል እንከለኹ እቲ ቅርፂ ናይ ያ እያ ትወስድ እምበር እቲ ደማምፃ ናይ ኣሊፍ እያ ትወስድ። ንሳ እያ ألف لينة ንብላ። እዚኣ ግን ألف لينة ኣይኮነትን። እዚኣ ياء أصلية እያ። ከመይ ገይሩ ይፈልጥ? እንሀለ ينادي، قبلي، جيء، يوصي، خزي። ንያ ኣፀቢቐ እየ ዘድምፆ ዘለኹ። ግን ሕጂ እቲ ሕቶ እንታይ እዩ? أصلية ንምንታይ? أصلية بسبب፣ ሰበብ ኣለዎ። ንምንታይ أصلية ኮይና? ንምንታይ ينادى ዘይበልኩ? ንምንታይ ألف لينة ዘይገበርኩዋ? ينادى ኢለ ንምንታይ ينادي ዝብል ዘለኹ? መመኽኔታ ኣለዎ። እቲ መመኽኔታ እንታይ ምዃኑ ብዚ ፀሓፉ። ينادي أصلية بسبب ንምንታይ ስለ ዝኾነ እዩ أصلية ዝኾነት? قبلي، جيء، يوصي، خزي። እቲ ሕቶ بس أصلية بسبب፣ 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 بسبب። እቲ መመኽኔታ ጥራይ ሃቡ። ምኽንያት እንታይ ምዃኑ፣ ንምንታይ ከም ተፃሓፈት። ከምኡ ድማ እንሀለ خزي، محياي፣ محياي፣ اثني መመኽኔታ ወይ ሰበብ ከምኡ ዝተፃሓፈትላ ምኽንያት። ኦኬ፣ ሕጂ እዚ ተወዲኡ ሕጂ ንኣቱ ኣሎ ናብቲ ተንዊን። تنوين أحكام النون الساكنة ተማሂርና ኢና። أحكام النون الساكنة፣ أحكام النون፣ ብዛዕባ ኑን ሳኪና ተማሂርና ኢና። نون ساكنة وتنوين ተማሂርና። ሕኩም ኣለዎ። ሕኩም ማለት ሩል ኣለዎ። እቲ ሩል ናቱ ክንደይ ሩል ምዃኑ ኣብዚ ፀሓፉ ወይ ፀሓፍዮ። ኣሕካም ኑን ሳኪና ሓደ። ሩል ሕጊ ማለት። ሕጊ ማለት እዩ። ሕጊ ናይ ኑን ሳኪና ሰለስተ ሕጊ ወይ ኣርባዕተ ሕጊ እንተሎ ኣብዚ ፀሓፉ። እንታይ እንታይ ምዃኑ ቅድሚ ሕጂ ስለ ዝወሰድናዮ ኣብዚ ክንፅሕፎ ኣለና። ሓደ፣ ክልተ፣ ሰለስተ፣ ኣርባዕተ። እቲ ሕጊ ጥራይ። ሕጂ እዚ ድማ የእትወና ኣሎ ኣብዚ حروف الإظهار ብለና ኣሎ። حروف الإظهار مجموعة في أوائل حرف هذا البيت. أخي هاك علما حازه غير خاسر። እዚ ግጥሚ እዩ ወይ ካብቲ ሽዕር ዝበልዎ ግጥሚ እዩ። ሕጂ እቲ ሕሩፍ ናይ حروف الإظهار ኣብ መጀመርያ ናይዚ ኣብዚ ናይ መጀመርያ ናይዚ ቃላት እዚ ተፃሒፉ ኣሎ ብለና ኣሎ። ሕጂ ኣነ እቲ ሕቶ ናተይ እንታይ ነቲ حروف الإظهار ካብ ኣሌፍ ባታ ስርክል ምግባሩ ወይ ኣንደርላይን ወይ ክልተ ማለት እዚ ኢልኩም ኢሻራ ሃቡኒ። ካብዚ ኣሌፍ ባ حروف الإظهار ኣብዚ ኦልሬዲ ሂቡኩም ስለ ዘሎ እንዳረኣኹም ከማን ክትገብሩ። ኦፕን ቡክ። أخي هاك علما حازه غير خاسر። እዚ ሽዕሪ ሕጂ እቲ መጀመርያ ቃል ናይቲ ቃል ንሱ እቲ حروف الإظهار። ኣብዚ ሕጂ أمثلة التحليل الصوتي ዝበልናዮ ሕጂ التحليل الصوتي ማለት እቲ መቃጥዕ እዩ። التحليل الصوتي ወይ ሲለብል ማለት እዩ። التحليل ኣናላይዚንግ الصوتي ናይ ድምፂ ኣናላይዝ። التحليل الصوتي نوع الحكم እንህል። ሕጂ እንታይ እንታይ ነጊርና ኣብዚ تحليل الصوتي ኣደማምፃ ከመይ ጌርና ንመቕሎ። ኣብዚ ድማ نوع الحكم ينأون ينأون ኣብዚ تحليل الصوتي ኣብዚ ኑን ሳኪና ኑን ስኩን ኣለዋ ዕንዳ እንታይ ኣብዚ ዕንዳ ማለት ድሕሪ ወይ ምስ ኑን ሳኪና ምስ ምንታይ መፅያ الحكم እቲ ሕጊ ናታ እንታይ ሕጂ መሰለን ينأون ኣበይ ኣሎ እቲ ኑን ኑን ሳኪና እዩ ክደሊ ኣብዚ ሕጂ እዚኣ እያ እቲኣ ኑን ሳኪና እዚኣ ኑን ሳኪና ኣይኮነትን ኣይግድሸንን እቲኣ ፈትሓ ዘለዋ ኑን ብዛዕባ ኣይኮንኩን ዝዛረብ ዘለኹ ብዛዕባ እዚኣ تحليل الصوتي እንተ ደኣ ኣብዚ ክንመቕሎ ኮይነ የን ኣው ና እቲ تحليل الصوتي ሲለብል ኣብዚ ምቐልዎ የን ኣው ና ኣብዚ ኸ ኑን ሳኪና ዕንዳ ምስኣ ድሕሪኣ እንታይ መፅዩ እቲ ሕኩም ድማ እንታይ ምዃኑ ምግላፅ ምን ሃድ ከምኡ ድማ تحليل صوتي ኣብዚ ድማ ኑን ዕንዳ ክልተ ሕቶ እዩ ዘሎ ሕጂ ብዚ ዕንዳ ገለ الحكم ገለ ዕንዳ ማለት ድሕሪኡ ወይ ቅድሚኡ ገለ ሓርፍ መፅዩ ብዚ እቲ ሓርፍ ትቐስዎ እዚ ድማ እቲ ሕኩም እንታይ ምዃኑ ኣብዚ ድማ ከምኡ أجر غير ኣናላይዚንግ التحليل الصوتي ብዚ ፀሓፍዎ التحليل الصوتي ኣብዚ ንፀሓፍዎ ኣብዚ ድማ ኑን ሳኪና ዕንዳ ገለ الحكم ገለ ሕጂ ብዛዕባ ኢዝሃር ተወዲኡ حروف الإدغام ኣብ ኢድቓም ንኣቱ ኣለና። حروف الإدغام ሕጂ ኣይነገረንን ኣብዚ ከምቲ ናይ ኢዝሃር ዝሃበኒ ግጥሚ ገለ ኣይሃበንን ኦፕን ፔጅ ኣይኮነን ኣብዚ ኣነ ባዕለይ ክፈልጦ ኣለኒ። حروف الإظهار ነጊሩኒ ነይሩ ኣትሊስት ሂንት ሂቡኒ እቲ ግጥሚ ገለ ሂቡኒ ነይሩ። حروف الإدغام ግን ኣይሃበንን ኣነ ባዕለይ ክፈልጦ ኣለኒ። ሕጂ እንተ ደኣ حروف الإدغام እዚኣ እያ እንተ ኢለ እዚኣ እንተኮይና حروف الإدغام ነዚኣ ስርክል ገብራ መሰለን ዝኾነት ሓርፍ እዚኣ ድያ ነዚኣ ስርክል ገብራ ወይ እዚኣ እንተኮይና እዚኣ ስርክል ገብራ ብኸምኡ ክፈልጣ ክእል እየ حروف الإدغام። ሰርክል ታሹ ማለት ድዩ ኣኽብቡላ ኣኽብቡላ ወይ ድማ ከከም ጣዕምኩም ወይ ኣኽብቡላ ወይ ምልክት ሃቡ በስ ስርክል እንተ ደኣ ከቢዱ ምልክት ኤክስ ወይ ዋይ ወይ ዝኾነ ምልክት ንሳ ዳሕራይ ሕጂ ብዚ እንታይ እዩ ዝብለን ዘሎ الإدغام بغنة صوت يخرج من الخيشوم مقداره حركتان وحروفه እዚ እንታይ ሽሙ ደርስ እዩ ሕቶ ኣይኮነን በስ ኢሉኒ أربعة مواضع في القرآن ኣርባዕተ ቦታ ኣብ ቁርኣን ናይ ኢድቓም ሕጊቱ ኣይወስድን እዩ እዚ ኣርባዕተ ቃል الدنيا غنوان صنوان بنيان እዚአን ኣርባዕተ ቃላት ሕጊ ናይ ኢድቓም يعني ما يتأثروا بالإدغام، بحكم الإدغام. ኦኬ፣ ሕጂ ከምኣ ድማ ከምቲ ናይ ኢዝሃር ዝገበርናዮ أمثلة على الإدغام፣ ምሳሌ ናይ ኢድጋም ህበኒ ኣሎ። እንታይ ይብለኒ ኣሎ ሕጂ? ከምኡ ድማ التحليل الصوتي። التحليل الصوتي ኩሉ ሻዕ ማለት እንታይ? ሲለብል ማለት እዩ። ኣደማምፃ ወይ ኣናላይዚንግ ነቲ ኣደማምፃ ምግባር። التحليل ካብ حلل يحلل تحليل፣ ኣናላይዝ ምግባር። الصوتي ድምፂ፣ ናይ ድምፂ ኣናላይዝ። التحليل الصوتي من يقول። ኣብ ክንደይ ክመቕሎ እየ ሕጂ? ኣብ تحليل الصوتي። ዳሕራይ ኑን ሳኪነ፣ እዚኣ ኑን عند ምስኣ ገለ ሓርፍ መፂእ ኣሎ፣ الحكم ድማ ገለ። ኣብዚ እኳ ሂቡኒ ኣሎ፣ ኤግዛምፕል ሂቡኒ ኣሎ። ኑን ሳኪነ عند ጥራይ ኣብዚ ሓርፍ ክፅሕፍ ኣለኒ ኣነ። النون الساكنة እንታይ ሂቡኒ ኣሎ ኣብዚ? النون الساكنة عند ማለት ምስኣ ያእ መፂእ ኣሎ። እናለ ኑን ሳኪነ ድሕሪኣ ያእ መፂእ ኣሎ። عند ክብል እንከሎ ድሕሪኣ ማለት እዩ ወይ ምስኣ ማለት እዩ። عند الياء ምስኣ ያእ መፂእ ኣሎ። الحكم ኢሉኒ፣ እዚኣ ሰሪሕዋ ኣሎ እዚኣ። النون الساكنة عند الياء الحكم إدغام። እቲ ሕኩም ኢድጋም እዩ። ኢድጋም ማለት እንታይ እዩ? ነቲ ኑን ሳኪነ ከምዘየላ። መን ኣይብልን እየ። መይ ከክንዲ ኑን ያእ ክፅሕፍ እየ ቦታ ናይ ኑን። እዚኣ ያእ ድማ እንደገና ከድምፃ እየ። ክልተ ያእ ክትኸውን እያ። من يقول። ኑን ከይዳ። من يقول። ንምንታይ? ኢድጋም። ኢድጋም ማለት ኣእትየያ፣ ምስ ያእ ኣእትየያ። من يقول። እዚኣ ንሱ ሂቡኒ ኣሎ። እዚኣ ጥራይ ንግበር ንሕና፣ تحليل صوتي ንፅሓፍ ኣብዚ። ከምኣ ድማ እዚኣ ሕጂ ካልኣይቲ ኣይገበራን ንሱ። من نعمة፣ من نعمة። ኣብዚ تحليل صوتي ንፅሓፍ። ኣብዚ ድማ ኑን ሳኪና عند ገለ الحكم እንታይ? ከምኡ ድማ ንኸይድ ኣለና፣ ንቕፅል። النون تغن بمقدار حركتين። ኑን እቲ ቁና ናታ ክልተ ሓረካ ወይ 2 ሰከንድ ማለት ክልተ ሓረካ፣ ሓረካ ናይ أصابع اليد። النون تغن፣ تغن ማለት ቁና ንህባ بمقدار፣ ብዕቅን ወይ ብግምት ናይ ክልተ ሓረካ፣ بمقدار حركتين። تحليل صوتي ንፅሓፎ ኣብዚ። من مال፣ من مال ከመይ ጌርና ክንፅሕፎ ኢና? ክንደይ ሓርፍ፣ ክንደይ تحليل صوتي ቦታ ኣለዎ ኣብዚ? ዳሕራይ ኑን ሳኪና عند እንታይ ሓርፍ እዩ ምስኣ ዘሎ? الحكم እንታይ ምዃኑ። ከምኣ ድማ الميم። ሕጂ ኑን ምስ ወዳእና ብዛዕባ ኑን ድማ ንዛረብ ኣለና። ኑን ሳኪና ወዲና፣ ሚም ድማ ከምቲ ኑን፣ ሚም ድማ ቁና ኣለዎ። እቲ ቁና ናቱ እንታይ? بمقدار حركتين። ቁና ኢልና ካብ ኣፍንጫ ዝወፅእ ድምፂ እዩ። الميم تغن بمقدار حركتين። ከምኣ ከምታ ኑን ድማ። من وال፣ من وال፣ ሚም፣ ሚም፣ من وال። ኑን ሳኪና عند ገለ الحكم። እዚ ሕጂ ከም ማዕሉማ እዩ ዝበና ዘሎ። ميم تغن بمقدار حركتين፣ ግን ኣብዚ ምሳሌ ናይ ሚም ኣይሃበናን ኣሎ። ጀስት ከም ኢንፎርሜሽን ኣውሪድዎ ኣሎ እምበር ስቲል ብዛዕባ ኑን እዩ ዝዛረብ ዘሎ። ኑን እዩ ዘሎ። من وال፣ ኑን ሳኪና عند መልሲ ብዚ፣ الحكم መልሲ ብዚ። ኣይዋ። ኣብዚ ድማ ከምኡ برق يجعلون تحليل صوتي ንፅሓፍ። ኑን ድማ እቲ ሕኩም ናታ እንታይ ምዃኑ፣ الحكم እንታይ ሓርፍ ምስኣ መፂእ ኣሎ፣ ሕኩም ድማ እንታይ ከም ምዃኑ። ከምኡ ድማ يومئذ ناعمة፣ تحليل صوتي ናይቲ يومئذ ناعمة ኣብዚ ንፅሓፉ። ኑን ሳኪና ምስኣ እንታይ መፂእ ኣሎ፣ እቲ ሕኩም ድማ እንታይ ምዃኑ። وهكذا። ከምኡ ድማ لؤلؤا منثورا፣ تحليل صوتي፣ تحليل صوتي ናይ لؤلؤا منثورا ኣብዚ ንፅሓፎ። ኣብዚ ድማ ኑን ምስኣ እንታይ መፂእ ኣሎ፣ እቲ ሕኩም ድማ እንታይ ምዃኑ። ከምኡ ድማ ولكل وجهة፣ ክንደይ تحليل صوتي፣ ክንደይ ኑን፣ ምስ ኑን ሳኪና እንታይ ሓርፍ መፂእ ኣሎ፣ እቲ ሕኩም ድማ እንታይ ምዃኑ።